ሰመረ። ዕቋር። ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ። ደራሲ ሳሙኤል ኪዳነ ወዲ ዕቋር። ዕቋር። ሰላምኩም ይብዛሕ ኣብ ዝተፈላለየ ኩርናዓት ዓለምና እትርከቡ ፍትዋት ተኸታተልትና፣ ከመይ ትቕንዩ? ኣብ ዝሓለፈ ፈነወና መበል 11 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ ኣቕሪብናልኩም ኔርና። ንሎሚ እውን መቐጸልታኣ መበል 12 ክፋላ ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ከም ዝዝከር ኣብ ዝሓለፈ መበል 11 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ፣ ሩት በቲ ሰናይ ዝመጠወላ ህያብ ኣዝያ ከም ዝሰንበደትን ንሳ እውን እቲ ክትህቦ ዝመደበት ህያብ ከም ዝነገረቶን፣ እንተኾነ ግን ሰናይ ሩት ተሰኪፋ ከምኡ ዝሓሰበት መሲልዎ ካብ ስክፍታ ተበጊሱ ከም ዝተዛረባን፣ ሩት ግን በንጻሩ በቲ ዝሃባ መልሲ ከም ዝሓረቐትን፣ እስክንድር ናብ ኤርትራ ድሕሪ ምምጽኡ ታክሲስታ ከምኡውን ሪሴፕሽን ናይቲ ዝሓዞ ሆቴል ብዝገበርሉ ኣቀባብላ ኣዝዩ ከም ዝተሓጎሰን ኢና ተኸታቲልና ኔርና። መበል 12 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ ትቕጽል። ካብ ነፋሪት ወሪዱ መሬት ዓዱ ካብ ዝረገጸላ ካልኢት፣ ብዝተፈላለዩ ጉዳያት ዝረኸቦም ሰባት ኣሕዋት እምበር ጓኖት ኣይኮንዎን። በኹሪ እግሩ ካብ ነፋሪት ወሪዱ ናብ ኣውቶቡስ መዕረፎ ነፈርቲ እንክሰቅል፣ ብሩህ ገጽን ምቕሉል ድምጽን የሕቢሩ መርሓባ ኢልዎ። ቀጺሉ ናይ ገያሻይ ቅጥዒ ክመልእ ኣብ ጨንፈር ዜግነትን ኢሚግሬሽንን ምስ ቀረበ፣ መላእኽቲ ምድሪ ዝሰመዮም ሰራሕተኛታት ምስ ገበታ ፍሽኽታኦም የእንጊዶሞ። ንብረቱ ክርከብ፣ ናይ ሕሳባቱ ጉዳይ ክገብር፣ ናጻ ቀረጽ ማእከል ክበጽሕ፣ ካብ ሓንቲ ቅርዓት መዕርፎ ነፈርቲ ኣስመራ ክወጽእ እንከሎ ጥራይ፣ ብዝተቐበልዎ ሰባት ጋሻዊ ስምዒት በኒኑ፣ ወዲ ገዛ ኮይኑ ክሳብ ዝስምዖ፣ በቀባብላ ጋሻ ኤርትራውያን ኣስተንከረ። ኣመና ሕልፍ ብዝበለ ኣስተንክሮ ዝፈጠረሉ ጉዳይ ግን፣ ናይቲ ካብ ቀጽሪ መዓርፎ ነፈርቲ ተቐቢሉ ናብ ዘዕርፈሉ ሆቴል ዘብጽሖ ታክሲስታ እዩ። ኣብ ዓዲ ጥልያን ዝፈልጦም ታክሲስታ ተቐበልቲ ዘይኮኑ መንጠልቲ እዮም። ብፍላይ እኳ ጋሻ ምዃንካ እንተመዝሚዞምኻ። ታክሲስታታት ዓዲ ጥልያን ፍቓድ መምርሒ መኪና ዘለዎም ቁሉዓት ማፍያታት እዮም። እስክንድር መሬት ምዕራብ ምስ ረገጸ ኣወል ዝተሓበሮ እዩ ነይሩ። ገንዘብ፣ ወርቂ፣ ዋጋ ዘለዎ ንብረት እንተሪኦምልካ፣ ዋላ ብገዛእ የእዳዎም ኣይዝመቱኻ፣ ንዘመትቲ ግን የሕሊፎም ከም ዝህቡኻ በዒንቱ እውን ርእዩ ዝኣመነሉ እዩ። ኣብ ኣስመራ ዝገጠሞ ታክሲስታ ግን ዓስቡ ከይተቐበለ ናቲ ገንዘብ እዩ ገዲፉሉ ከይዱ። እቲ ታክሲስታ ዝፈጸመሉ ውዕለት ዘይእመን ኮይኑ እዩ ክሳዕ ደረጃ ጫፍ ጥርጣረ ኣብጺሕዎ። ካብ ኒያላ ሆቴል ሳቫና ትሕሸካ ኢሉ ናይ ምርጫ መልሱ ከይሰምዐ ወዮ ታክሲስታ ብኢዱ ዋኒኑ ናብ ዝመረጾ ሆቴል ምስ ተሓንበበ፣ እስክንድር ባዕሉ ነስመራ ጋሻ ምዃኑ ሓቢሩ በላዒ ፈጢሩ ከይከውን ውሽጡ ዝፈጠሮ ፍርሒ ነይርዎ እዩ። ዝገመቶ ግን ኩሉ ኣንጻር ትጽቢቱ ኮይኑ እዩ ጸኒሕዎ። በዓል ታክሲስታ ናብቲ ዝመረጾ ሆቴል ሳቫና ምስ በጽሐ፣ ታክሲ ደው ኣቢሉ ቅድሚ እስክንድር ባልጃታት ኣብ ምውራድ ምስ ተጸምደ፣ እስክንድር ቅኒት ሓሳባቱ ብሓፊስ ዓስቢ ተረዲእዎ። እቲ ወናን ታክሲ ዝገብሮ ዝነበረ ሃተምተም ንገንዘብ እምበር ንኽፍኣት ዘይምንባሩ እስክንድር ብርድኢቱ ተረዲእዎ። ታክሲስታ ነተን ሰለስተ ባልጃታት ኣብ ዝባኑ ጼሩ ናብ መቐበሊ ጋይሽ ከብጽሐን እንከሎ፣ እስክንድር እንትርፎ ኣሰሩ ክሳለ ዝበሎ ኣይነበረን። ታክሲስታ ዋና በዓል ውራይ ኮይኑ ምስ ተቐባሊት ኣጋይሽ ዝርርብ ጀመረ። ኣዘራርብኡ ናይ ዝፋለጡ ትርኢት እዩ ነይርዎ። እስክንድር ድማ ግልል ኢሉ ይዕዘብ። ታክሲስታን ተቐባሊት ኣጋይሽን ሓድሕድ ምስ ተዘራረቡ፣ ታክሲስታ እስክንድር ንኽመጾ ኣመልከተሉ። እስክንድር ካብ ዝተባህሎ ምግባር ሓሊፉ ካልእ ምርጫ ኣይተራእዮን። ተቐባሊት ኣጋይሽ ናይቲ ሆቴል የዒንቲ ዝማርኽ ክምስታ ኣቐዲማ ምዉቕ ሰላምታ ድሕሪ ምቕራባ፣ እስክንድር መንነት ወረቐት ወይ ፓስፖርት ክህባ ብምቕሉልነት ሓተተቶ። እስክንድር ዝተባህሎ ገበረ። ተቐባሊት ዘድልያ ድሕሪ ምምዝጋባ፣ "እንቋዕ ብደሓን መጻኻ፣ ምዕርግቲ ክፍሊ መሪጽናልካ ኣለና፣ ኣይትጋየሽ ገዛኻ እዩ። እዚ ሓወይ ከኣ ገለ ብዛዕባኻ የዕሊልኒ ኣሎ። ብዝበለጸ ጽባሕ ነዕልል። ሕጂ የዕርፍ። ሕሳብ ናይ ሆቴል ተኸፊሉ እዩ" ብምባል ሰነዳቱ መስ ኣቐበለቶ። ብዘረባኣ እስክንድር ከም ዓንዲ ጨው እዩ ደሪቑ። ድሮ ባህሪ ምዕራባዊ ዓለም ንየእምርኡ ወሪርዎ ስለ ዝነበረ፣ እታ ሕሳብ ናይ ሆቴል ተኸፊሉ እዩ እትብል ዘረባ ኣገሪማቶን ሕርኽርኽ ኣቢላቶን እያ። "መን ከፊልለይ? ስለምንታይ ከፊልለይ?" ዝብላ ሕቶታት ዋላ እኳ ካብ ልሳኑ ክጠፍአን ክቱር ድላይ እንተነበሮ፣ ንግዜ ሂቡ ቁሩብ ክዕገስ እዩ መሪጹ። ምናልባት እውን ኣሰራርሓ ናይቲ ሆቴል ኮይኑ፣ ዓሚል ንምሓዝ ዝገብርዎ ሜላ ከይከውን ሰጋእ ስለ ዘበሎ። "ድራር ኣዚዝካ ኺድ፣ ኣብ ክፍልኻ ከነምጽኣልካ ኢና" ምስ በለቶ ተቐባሊት ኣጋይሽ፣ እስክንድር ኣመስጊኑ ዕረፍቲ ጥራይ ከም ዘድልዮ ሓበራ። በዚ መጺኦም ዘይተባህሉ ክልተ ጓብዝ ነተን ክልተ ባልጃታት ኣብ ዝባኖም ጼሮም ደው በሉ። እዚ ኹሉ ነገራት ንእስክንድር ህድግለነ ዘብል ዘይጽወ ትንግርቲ እዩ ኮይንዎ። ታክሲስታ ግን ካብ ተቐባሊት ኣጋይሽ መፍትሕ ተቐቢሉ፣ ነታ ሳልሰይቲ ባልጃ ኣብ ዝባኑ ምስ ጸራ፣ ህላወ ናይቶም ክልተ ጓብዝ ንእስክንድር ፍቱሕ ግድል እዩ ኮይንዎ። ኣብ ዝተመርጸትሉ ክፍሊ ምስ በጽሑ፣ ታክሲስታ ነታ ክፍሊ ከፊቱ ነቲ ንብረት መስ ኣእተዎ፣ ነቶም ክልተ ጓብዝ ገንዘብ ካብ ጅብኡ ኣውጺኡ ኣዕመኾም። ተግባር እቲ ታክሲስታ ንእስክንድር ካብ ምግራም ሓሊፉ ቃል እውን ከስተንፍስ ኣየኽኣሎን። ዋጋ እቲ ገንዘብ ግን ንእስክንድር ርዱእ እዩ ነይሩ። ክፍሊት ዓስቢ ጸሮም ምንባሩ። እቶም ክልተ ጓብዝ ካብታ እስክንድር ከዕርፈላ ዝተሓረየትሉ ክፍሊ ወጺኦም ምስ ተዓዝሩ፣ ኣብቲ ክፍሊ እስክንድርን ታክሲስታን እዮም ተሪፎም። እቲ ታክሲስታ ነቲ ባልጃታት ኣብ ልግስ ዝበለ ቦታ ድሕሪ ምውጋን፣ "እዛ ሓፍትና እያ ነዛ ክፍሊ መሪጻትልካ። ኣነ ብጣዕሚ ፈትየያ። ብዙሓት ካብ ወጻኢ ዝመጹ ደቂ ሃገርና ሒዘ ናብዛ ሆቴል እየ ዝመጽእ። ክገርመካ የዕሪፎም ክኸዱ እንከለዉ ነዛ ሆቴል ዝህብዎ ኣድናቖት" ኢሉ ናይ ኣግረምርሞት ትርኢት እዩ ኣንጸባሪቑ። ቀጺሉ እውን ነቲ ሰፊሕ መጋረጃ ናይቲ መስኮት ብኸም መስታ በርቂ ቅልጣፈ ድሕሪ ምኽፋት፣ "ንከተማና ኣስመራ ብምሸት ተስተማቕረሉ በሪ እዩ። ሕጂ ግን ምልውዋጥ ንፋስ ዝፈጠሮ ሕማም ከየምጽኣልካ ነቲ መስኮት ኣይትኽፈቶ። ብቬትሮ ጥራይ ነስመራ ከመይ ኣምሲኺ በላ። ንፋስ ድማ ጽባሕ ተርክበሉ" በሎ ከም ሓደ ዘዕግቦ ዕዮ ዝዓመመ ፍጡር ዘርእዮ ትርኢት ኣብ ገጹ ናይ ዕጋበት ምስሊ እናንጸባረቐ። ብተግባር ታክሲስታ ተገሪሙን ተደኒቑን ዝጸንሐ እስክንድር፣ ምቕሉል ናይ ምስጋና ቃላት ድሕሪ ምምጣው፣ "ብጣዕሚ እየ ግዜ ሒዘካ። ከይተሰከፍካ ናይ ጽዕነትካን ግዜኻን ሕሳብ ክንደይ ሊረ ወይ ዩሮ ምዃኑ ከይተሰከፍካ ሓተተኒ" በሎ። ዝተባህሎ ክኸፍሎ ድልው እዩ ነይሩ። ምኽንያቱ ዝተሳፈራ ታክሲ ብርሕቀት ገንዘብ ዝልክዕ መሳርሒ ተገጢሙላ ስለ ዘይረኣየ። "ብናቕፋ እምበር ብሊረ ወይ ዩሮ ትኸፍለኒ ሕሳብ የብልካን። ኣብ ኤርትራ ኤርትራዊ ባጤራ ጥራይ ዝሰርሕ። ጽባሕ ናይ ንግሆ ክመጸካ እየ። ሓቢርና ናብ ትካላት ሸርፊ ንኸይድ። ሽዑ ንወራረድ። ገለ መግቢ ወይ መስተ እንተደሊኻ ናይ ውሽጢ ሆቴል መስመር ቴሌፎን ተጠቒምካ ኣዝዝ። እዛ ናይዚ ሆቴል ኣንጋዲት ኣጋይሽ ድማ ሰሚዕካያ ኢኻ። ቁርሲ ካባና ኢላ ኣላ። ገዓት ብጠስሚ እዩ። ብሩኽ ለይቲ። ገለ ተረኸብና ኸኣ ዘወርወር ክንብል" ኢሉ ዘረባ ተረር ተረር ኣቢሉ ናይ እስክንድር ዝኾነ ግብረ መልሲ ከይተጸበየ ሕቖኡ ሂብዎ ተዓዝረ ታክሲስታ። እስክንድር እቲ ታክሲስታ ርቡጽ ዘይጓዳእ ባህሪ ከም ዝነበሮ ካብ ህውኽ ህውኽ ዝብል ኣዘራርብኡን ንጡፍ ቋንቋ ኣካላቱን ከም ቅጽበት እዩ ቆብ ኣቢልዎ። እስክንድር ኣብታ ንፈለማ እዋን ኣብ ከተማ ኣስመራ ዝሓድረላ ክፍሊ ንበይኑ ምስ ተረፈ፣ ካብ መዕርፎ ነፈርቲ ክሳዕ እዛ ዘዕርፈላ ክፍሊ ዝገጠሞ ኣቀባብላ ዘኪሩ፣ "ከመይ ዝበለ ህዝቢ እዩ ክንገብረልካ እምበር ግበረለይ ዘይብል?" በለ ብገዛእ ኣእምሮኡ ንገዛእ ርእሱ። እስክንድር ኣወል ስርሑ ንምፍላም ላዕለዋይ መሳልል ናይቲ ዓቢ ሆቴል ብዘገምታ ድሕሪ ምውራዱ፣ ኣብ ታሕተዋይ ክፍሊ ናይቲ ሆቴል መጸበዪ ኣጋይሽ ምስ በጽሐ፣ ኣብ መጸበዪ ኣጋይሽ ሳሎን ኮፍ ኢሉ ዝረኣዮ ሰብ ጠሚቱ፣ ብዘይ መጠን እዩ ሰንቢዱን ተገሪሙን። ኣብቲ ሳሎን ኮፍ ኢሉ ክጽበዮ ዝጸንሐ ሰብ፣ እቲ ብድርኡ ናብቲ ሆቴል ዘብጽሖ ታክሲስታ እዩ ነይሩ። ከም ናይ ነዊሕ እዋን ሌላ ዘለዎም የዕሩኽ ምዉቕ ሰላምታ ምስ ተለዋወጡ፣ እቲ ውዕይ ዝበለ ታክሲስታ ኣፉ ከፈተ። "ከተዕርፍ ኢለ ዘይመጻኹኻ እምበር ኣንጊሀ እየ መጽየ። ድኻም ወጺኡ ክኸውን መቸም ተስፋ እዩ። ናይ ገዓት ቁርሲ ድሮ ተኣዚዘ እያ። ንኺድ ናብቲ ቤት መግቢ" ኢሉ ሕጂ እውን ግብረ መልሲ እስክንድር ከይተጸበየ መሪሕዎ ሰጎመ። እስክንድር ሕጂ እውን ኩሉ ተግባራት ታክሲስታ ኣርሚምዎ ኣሰር ኣሰሩ ሰዓበ። ኣብቲ ህሞት ናይ ጥርጣረ ሓሳባት ፈጺሙ ይነበሮን። ሙሴ ባርባ ነዊሕ ዝተጸበያ ዘቢብ ምስ መጸቶ ናብታ ኣብ ከባቢ ስርሑ ትርከብ ካፌ እዩ መሪሕዋ ኸይዱ። ከም ልማዶም ሓፊስ ቡን ናይ ወጋሕታ ኣስመራ ኣዚዞም ፊት እናበሉ ናይ ቁርሲ ወግዖም ፈለሙ። ዘቢበይ፣ ባዕለይ ዝፈጠርክዎ ገጸ ባህሪ ካብ ሕጊ ኣእምሮይ እናወፁ ልዋም ዘይብሉ ለይቲ ይሕዲሮምኒ። ሓውኺ ኸዋዛዴ ዓስቦም ሂበ እዮም። ከምቲ ዓስባ ሓጢኣት ሞት እዩ ዝበሃል፣ ኣነ ድማ ፍርዶም በይነሎም በለ ሙሴ ባርባ ቡኑ ድሮ ጎርዳ ዓቢሉ ኣብ ንቑሕ ውኖ ምስ ኣተወ። ንግሆ ንግሆ ምስ ዘቢብ ተራኺቡ ሓንቲ ብኬሪ ቡን ቀሚሱ ዛንታ ሕድርኡ ንዘቢብ ምጽዋይ ከም ወልፊ ዝሰንትሮ ስለ ዝነበረ ነዛ ናይ ቅድሚ ቁርሲ ርክቦም ቅድሚ ፀሓይ ክረኽባ ዝብህጋ ኣጋጣሚ እያ ነይራ ንሙሴ ባርባ። ቀዲደ ናብ ሓዊ ደርበዮም ጥራይ ከይትብለኒ። ዘቢብ ብህልኻዊ ኣካይዳ ሙሴን ዝሃንጾም ገጸ ባህርን ዝወስዶ ስጉምትን ዕግበት ከም ዘይብላ ብዘእንፍት ድሃያ ነቲ መልሱ እትፈልጦ ሕቶ ከም ሕቶ ዘቕረበትሉ። ዘቢበይ፣ ንዓና ፈጣሪ ፈጢሩና፣ ብሕጉ ድማ ተማእዚዝና ንኸይድ። ካብ ሕጉ እንተወፂና መንገዲ ገሃንም ምዃኑ ፍሉጥ እዩ። ናብቲ ናይ ሓዊ ስፍራ፣ ኣነ ድማ ብገዛ ኣእምሮይ ዝፈጠርኮም ገጸ ባህርያት ብትእዛዛተይ እንተዘይከይዶም ከመይ ኢለ ፍርዶም ከይበየን ኩሎም ክሓድጎም? እዚኦም እኮ ዘቢበይ ንንስሓ ኸማን ዘይዳለዉ ትዕቢተኛታት እዮም። ግን እሞ ሙሴ ቅሉስ ምስ ኣእምሮ ኮይኑ ድኻም ጥራይ ይገብረልካ ኣሎ። ረቂቕነት ገዛ እዩ፣ ብፍላይ ድማ ኣብ ስነ ጽሑፍ። ሕድገት ደራሲ ድማ ወሳኒ እዩ። ናብ ህዝቢ ተቓሊዖም ህዝቢ ክፈርዶም ዘይትገድፎም። ሓንቲ ቐጻሊ ዝብለካ ድማ ድርሰታቱ ናብ ህዝቢ ዘይዘርግሐ ጸሓፊ ደራሲ ዝብል ማዕርግ ዝህቦ ኣካል ወይ ትካል የለን። ናጽነቶም ሃቦም፣ ዘርግሓዮም፣ ማዕርግካ ድማ ትርከብ። ዘቢብ፣ ኣይትፈታትነኒ። ደራሲ ዝብል ማዕርግ ክረክብ ክብል ውሉድ ኣእምረይ ብቐይዲ በተኾ ናብ ህዝቢ ከም ዘየቃልሖ ብቐጻሊ እየ ዝነግረኪ። ስለምንታይ ኢኺ ከይረድኹሎም ዕግበት ውሽጠይ ከይመልኡ ፈንዎም በትኖም ትብለኒ ዘለኺ? ኣነ ዘይዓገብኩሎም ገጸ ባህሪ መን እዩ ተጸሚሙ ክቕበለለይ? ኣብ ባህላኺ ነብስኻ ኣታሊልካ ንሓፋሽ ኣታልል እዩ ኢሉ ሙሴ ናይ ሕርቃን ቃና ምስ ተፍአ ካብ ድሃያ ጥራይ ስምዒት ሰባት ናይ ምርዳእ ዕድለት ዘለዋ ዓይነ ስውርቲ ዘቢብ ካብ ቃሉ ኩርኡ ከም ዝገንፈለ ተረዲኣ ከምቲ ወርትግ እትገብሮ ኣብ በቲ ቃላት እያ ክትብል መሪጻ። ሓሳባተይ ተረዳእኒ። ኩሉ ሓሳባትካ ይርዳእኒ። ቃልስኻ ውዱዕ እዮ ንምክዋን እዩ። ግን ኣብ ትሕቲ እዛ ፀሓይ ፍጹም ዝበሃል የለን። ብፍላይ ድማ ፍጡራት። ባዕልኻ ዝሃነጽካዮም ገጸ ባህርያት ባዕልኻ እናቐተልካ ንየእምሮኻ ተሃስዮ ኣለኻ። ዘርግሓዮም፣ ይቃልዑ፣ ንፋስ ኣዲና ይህረሞም። ሽዑ ህዝቢ ይፍረዶም። ንዓይ ርድኢት ኩሎም ደረስቲ ከምኡ ኮይኑ እዩ ዝረኣየኒ። ወይ ትውደስ ወይ ትንቀፍ ኣይመስለካን? በለ ዘቢብ ንጥርሲ ነድሪ ሙሴ ባርባ የህዲ እዩ ብዝበለቶ ሓረግ ብልዙብ ኣበሃህላ። ሙሴ ባርባ ግን ዋላ እኳ ብህሎ ዘቢብ ቁኑዕ ኣበሃህላ ምዃኑ ጥቕስ እንተበሎ ኒሕ ውሽጡ ክረትዕ ግን ኣይወሰነን። ኣብ ጽሑፋዊ ስራሓቱ ህልኸኛ ብምንባሩ ኣማን ኢሉ ዝቕበል ሓዳጊ ኣእምሮ ኣይነበሮን። ኣነ ዘይፈረድኮም መን ክፈርዶም ይኽእል? ኣነ ዘይዓገብኩሎም መን ክዓግበሎም ክጽበ? ቁኑዕ ኣበሃህላ እባ ንበል? በላ ሓውሲ ናይ ተሰዓርነት ድሃይ እናውፀአ። ሙሴ ባርባ ንብህሎ ዘቢብ ኣትሪሩ ንነዊሕ ዝምጉት ሓይሊ ውሽጢ ከም ዘይብሉ ኣጸቢቑ ዝፈልጦ ሓቂ እዩ። ፍቕሪ ዝተደመሮ ብሱል ኣበሃህላ ንሙሴ ዘስክን ሓይሊ ዘቢብ እዩ ኮይንዎ። በዓል ዕላማ ኢኻ። ኣብ መዕደል ነዳዲ ሰሪሕካ ዝረኸብካዮ ሰናቲም ብምጥርቓም መጽሓፍ ከተሕትም ዝተለምካ ናይ ጋህዲ ሓላሚ። ትጽቢት ምስ ገበታ ከቢድ ጾር፣ ጾር ማሕበራዊ ሽግር፣ ዘኽታ ምስ ኳብሊ፣ ብዝወረደ ይውረድ ናይ ዘርኣካዮ ክትዓጽድ ማዕጺድካ ይትሕባእ። ማዕጺድካ ኣብሊሕካ ጽሑፋትካ ንሕትመት ኣብቃዓዮም። ሽዑ ጽንሓካ ትቕበል፣ ወይ ጽሩይ እኽሊ ወይ ድማ ክርዳድ። ስራሓትካ ዘርጊሕካ ትንቀፍ ወይ ትምጎስ። ወቐሳ ቀታሊ ዓረር ኣይኮነን። ክትፈልጥ ድማ ብገጸ ባህርያትካ እምበር ብትልሚ ዛንታኻ ኣይኮንካን ትጉህ ዘለኻ። መገድኻ ነጽር። እቲ ትኸዶ ጫፍ ወሲንካ ብጽሓዮ። ብህድኣት ዝዓብለሎ ልስሉስ ድሃይ ምስ በለት ዘቢብ፣ ሙሴ ባርባ ብውህደት ኣዘራርባኣ ተመሲጡ ውሽጡ ገለ ስምዒት ክተፍእ ተፈለጦ። ወርትግ ነዛ ናይ ረፋድ ቡን ዝብገሉ ምኽንያት ብኣውርኡ እውን ነቲ ዝወሓጥ ኣበሃህላ ዘቢብ ኣንጊሁ ንምቑራስ እዩ ነይሩ። ፍልስፍናዊ ጽላሎት ዘለዎም ኣበሃህላ ዘቢብ ሰሚዑ እንተወፊሩ፣ እታ መዓልቲ ብፍስሃ ከም ዘሕልፋ ዘይክሕዶ እምንትኡ ካብ ዝገብሮ ነዊሕ እዋን ኣቑጺሩ እዩ። ንዘቢብ ካብ ዝላለያ ንደሓር፣ ኣንጊሆም ዝተነስነሱ ጨና ዘለዎም ቃላት ዘቢብ፣ ንሙሴ ባርባ ምልእቲ መዓልቲ እናሃገጉ ምኡዝ ዕግበት ከስንቕዎ ከም ዝውዕሉ እውን ኣፉ ከፊቱ ይዛረበሎም እዩ። ኣብ ገጻት ህጡር መዘከሩ እውን ደጋጊሙ ብርዑ ኣውዲቑሎም እዩ።